هراي بشم يسوس كم بوي እግዚአብሔር ድማ ሙሴ ከምዚ ኢሉ ተዛረቦ ደቂ እስራኤል ተመሊሶም አመንጎ ሚግዶልን ባህርን አመንጽር ቢ ሒሮት ከሰፍሩ ነገሮም አመንጽር በዓል ጽፎን አብጠቃ ባህሪ ስፈሩ ፈርዖን ድማ ብዛዕባ ደቂ እስራኤል በረኻ ወሒጥዎም አምድሪ ቀባህባህ ይብሉ አለው ክብልዩ አነ ድማ ንልብ ፈርዖን ከትሩሮዬ ንሱ ኸአ ደድሕሪኦም ሲዕቡ ክሰጎምዩ በፈርዖንን በኩሉ ሰራዊትን ከበሬ ግብፃውያን ድማ አነ እግዚአብሔር ከም ዝኾንኩ ክፈልጡየም ከምኡኻ ገበሩ ድማ ንጉስ ግብፂ ተህዝብ ከም ዝሃደመ ነገርዎ ልብ ፈርዖንን ገላውኡን ከአ ብዛዕባ እቲ ህዝቢ ተለወጡ ከይግዙኡናስ ንእስራኤል ብምሕዳግና እንታይ እዩ ዝገበርናዮ ድማ በሉ እሞ ሰረገላኡ አዳለወ ህዝቡን ምስኡ ወሰደ 600 ሕሩያት ሰረገላታትን ኩለን ሰረገላታት ግብፅን ኣብ ኩለን ከአ ተዋጋእት ወሰደ እግዚአብሔር ንልብ ፈርዖን ንጉስ ግብፂ አትሮሮሞ ንሱ ደድሕር እቶም ብልዕልቲ ኢድ ዝወፁ ዝነበሩ ደቂ እስራኤል ገስገሰ ግብፃውያን ድማ ኩሎም አፍራስ ፈርዖንን ሰረገላታቱን ፈረሰኛታቱን ኩሎም ሰራዊትን ደድሕሪኦም ገስጊሶም ኣብ ጥቃ ባሕሪ አቢ ሒሮት አመንጽር በዓል ጽፎን ሰፊሮም ከለው አርከቦም ፈርዖን ምስቀረበ ደቂ እስራኤል እዕንቶም አልዓሉ እዚኣ ሓዙለይ ፈርዖን ምስቀረበ ደቂ እስራኤል እዕንቶም አልዓሉ ነው ኸአ ግብፃውያን ደድሕሪኦም ገስገሱ ደቂ እስራኤል ድማ አዝዮም ፈርሁ ናብ እግዚአብሔርካ ተማህለሉ ሙሴ ድማ ናብ ዝበረኻ ክንመውት ዝወሰድካናስ ኣብ ግብፅ ዶ መቃብር አይነበረን ካብ ግብፅ ዘውፃእካናስ ንምንታይ እዚ ገበርካ እቲ ኣብ ግብፅ ዝበልናካኸ እዚ ነገር ዘዶ አይኮነን ኣብ በረኻ ካብ ንመውት ንግብፃውያን ከነገልግል ይሕሸና እሞ ንግብፃውያን ንገዛእዮም ሕደገና ዶ አይበልናን በልዎ ሽዑ ሙሴ ነቶም ህዝቢ አይትፍርሁ ደው በሉ እቲ ምድሓን እግዚአብሔር ሎም ዝገብረልኩም ረአዩ አሜን ዚያተ ሐሳብ ክንጽሊናሞ ሃሌሉያ ልዑል አቦና አዚናይና ንኽብረካን ነመስግነካን ዘሎና ጎይታ ብዝረኸብናዮ ዕድል ዘበለ ንስምካ ልዕል ነብል ስኻ እዚኻ ዓቢ አምላኽ ኢኻ ስልጡን አምላኽ ዘይተመርማሪ ሓያል ናይ ኩሉ ፈጣሪ ከምዚ ትገብር ዝብለካ ዘይብልካ ቅዱስ አምላኽ ንኹሉ ድማ ጽቡቕ ዝኾንካ ሰናይ ዝኾንካ ገፋዕ ዘይኮንካ ስምካ ብሩኽ ይኹን ምዝ ኩሉ ዕቤትካ ድማ እግዚአብሔር ምሕረትካን ለውሃትካን ሕያውነትካን እናብዛሕካ ምሳኻ ተንብረና ስለ ዘለኻ ነመስግናሎና ሎሙን አምልኾናን ምስጋናናን ንገልጽ አሎና እስኻ በይንኻ ክበር ልብ ሰብ ንዓኻ ይቀደስ ኩሉ ብርክ ንዓኻ ይንበርከኽ አእምሮ ሓሳባት እግዚአብሔር ምግራም ምድናቕ ንዓኻ ጥራይ ይኹን ኣብ ኩላትና ንስኻ ልዕል በል አእምሮ ናትና ልቢ ናትና ንስኻ ወንኖ ምግራምና በአኻ ጥራይ ይኹን እግዚአብሔር ሆይ ሕጂ ድማ ጊዜና ንዓኻ ሕሊፍና ንህባሎና ደስተምህሮም ጽቡቕ መንፈስ ሃብካዮም ከም ተባሂሉ ከም ዝተጻሕፈ ዝመንፈስ ዝውን ሎሚ ኣብ ማእከልና ክሰርሕ ንልምነካሎና በወድኻ ብኢየሱስ ክርስቶስ ስም ናይ መንፈስ ቅዱስ ምግላጽ ሓይሊ ምርዳእ ንኹላትና ክወሃበና ንጽሊ ኣሎና ብኢየሱስ ክርስቶስ ደም ድማ እግዚአብሔር ናይ ነፍስ ወከፍ ሕልና ንስኻ ምንጻሕ ትገብር ንጽለሎና ወአምላኺ ልብ ነፍስ ወከፍ ንስኻ ትፈልጥ ናልባሽ ኣብ ማእከልና ገና ካብ ጌጉኡን ካብ መገድ ጌጋን ዘይተመልሰ ወይ ሓው ወይ ሓፍትን ተልዮም ወአምላኽ መንፈስ ቅዱስ ንስኻ ምርታዕ ክትገብር ጽለለኹ ብጥበብ አጋነንቲ ብውዲት ናይ ዲያብሎስ ካብ መገድ ንኸይመለሱ ዝገብሮ ዘሎ ኩሉ ውዲታት ሎሚ ዝፈረሰ ይኹን መንፈስ ቅዱስ ንስኻ بسم يسوع كريستوس مجدي مملاس كجبرو كتردقو متصلي الله دم يسوع كريستوس كاب كل حاجات دما كنت أهنا نتصلي اللهنا وأملاخ تصلي الله زترر لبي لومي يلاسلس كم فقادو كم دليتو ببهاجوت راي زملال السبنتلو وأملاخ بسم يسوع كريستوس لبونا كتهب تصلي الله دقيمنا نخلو زرس حزب بلا دمكا يسوس كنت أهنا نتصلي لنا
تبعتنا نسخة يسوس نوكلك كالونا أم مقدس نايم إتاونا مخنياتي خامو قويتها يسوس تبارخ حجي دما كبرنا عخانه بالونا كبرتات كان مخرتات كان أبانا فتسب زيابهير كل سب تتأكمو كل سب تفويسو كوت زيابهير نتسلي يالونا بكل دما نسخة بينخا كبر بيسوس سم أمين زيابهير بمسكن سلازي تحساب تالومي النرئة حساب انتايا موسى نتوم هزبي اي تفرهو دوبلو اتمدحان እግዚአብሔር ሎም ዝገብረልኩም እንታይ ግበሩ ረአዩ አምላኽ መስገን ስለዚህ ከምቲ ክነንብቦ ዝጸንሐና እግዚአብሔር 10 ወይ 11 ተአምራት ገይሩ እዩ ንእስራኤላውያን ካብ ግብጽ አውጽኢዎም ከም ንዝክሮ ሙሴ نأملاح كراها بخلو أبتي تندد زنبلت قطقات مس እግዚአብሔር ብዙሕ ዘረባ ይተዛሪቡ ሙሴ በል ክልእኸካኤ ንህዝበይሲ ካብ ኢድ ፈርዖን ንኸተውጽኦ ይልእኸካለኹ ምስ በሎ እግዚአብሔር ኣነ መን ይትልእኸኒ ኢሎ ኣነ ምሳኻ ኮይነ ዝኸይድ ሞ ኣይትፍራህ ኢሎ ዳሕራይ በቃ ብዙሕ ተኻቲ እሞቶም زخدوم سباتسي تزل أخا كجابير منيو سموخ منيو انتبهلو نخيلو أنا أملاخ أبراهام أملاخ إسحاق أملاخ يعقوبي اتزلخو زلخو مو اتألخو نابخاتكم سديد نبلوم تحري إلوغا جن أي أمنو نيمكا نقالي أي كسمعو نيم أي أمنو نيم إلومو بل ما انت خا أمنو خا انتاي قبر زاب إتكازل لا بتري دربيا إلو دربيوا تمن كوينا حزايلو حزوا نابتر تغيرا دغنا خا يد كان بتشتش كاتيلو صعدا ويك حمام زنتاي جبهال لمصي كوي هنا كم بحد حجي بزت امرتزي انتاي كغبرو خايم كامنو خايم دحري حاسيبو جن تايلو انا كولتاف دي هو لساني كورتا ايمو أنا كأني له نسب تزارع بزجبرو منيو أفزهابو منيو سلازي مساخا خوينا مسافكا خزارة بيلو مالتي شعو إذا كله أرديو حاتيتو أنا نايك راب كم ساعة بعمل دزبلني أمين زيابير مسكن إلو أيقوين وقدام يسامي ودناسي انتهي بلنا نيرو بزعبا أقل قلوت بزعبا تشرش مجمارسي ولا بيرتراخ لنا مالتي الزنا ما نتكلم إخزابير كيف لك أبو خمي قال لي الناس انتهي السوعيلو أنا انتهي السوعيلي لنا هو أتهم قدم تفرحوا نتيني أبلاغ نقر فرحت بلو أبزز جزي زين سب بقى يقوي قال له هو انتهي ديو بعقم سلازي كبر مالتي حج انت استوعيلكم كلهم نا إخزابير السبات مس إخزابير تمواجيتهم يم زوجوا مالتي جيديون مش كم غيره الرجاجيسو كويوت إن إذا كله الرجاجيسو موسى كن بتتلقط لا أكمبر أكيد نيل شعو زيابير تقطعوا بزخنا كيدو إسرائيلاويان أكيبهم أملاخ أبوهم لي إخني ماني شو خمزي لذي بترو مسدر بيت من كوينو يدو مسأتوه لمس خوينو لذي برجت زيابير مسحنا له كبلو جميرهم سجدوا إزبلاو أمسكينهم سجدوا ده حراي كيدون فرعون كا بل نهزبي كجلجلني حدقو يبلك كالو إزيابير يلو نإسرائيل هو مو نعوك سامع إذا حد قوس إزيابير مانيو يلو بل مو حجي ليلة مس إزيابير من النتنا إزيابير نتايلو حدا أقل جالسي شجرنا كويلو حدا إجزي شجرنا نا إجزابير من النت مفلت مخناس لازخون إجزابير حقوس الليلو هو ما نياتو إجزابير من بقى هيوت مالت شرش ممسايا سنبت ناي زل عالم هيوت حاسبائها سيقول كيت أبتو تفرحيها سجن قال نجر نا إجزابير أيوه نا إجزابير تأمرات يلن بقى مع سن الرقم مس إجزابير أب ناي مودعتا أبزي هيوت سجن بقى كم تعلم زمهارتنا تمان على اسمالك حدا جيجزيجن إجزابير ناتو من النت كفلت أكاد اللمو وين قاله
ይኸውን ማለት ሽግር ስለዚህ እግዚአብሔር መኒው ንዑ ሰሚዕ ዘሓድገሉ ንእስራኤል ሲ መኒው ምስበለ ሕራይ ከነላለየኩም ናይ ምልላይ መገድብ ኣይኹን ተጀሚሩ ማለት እዩ እግዚአብሔር በትሪ ናብ ተመን ዝልውጥ ኢሎ እሱ ጥራይ ዝገብር ተኾይኑ ምስማዕ አይደለንን እዩ ስለምንታይ ቶም መሳይ ዘሎ ጠንቆልቱን ከምኡ ገብሮም ንኺድ ፈቲኖም ግን አይዋጽን ምስ እግዚአብሔር ድሕራይ ጻጡት ጽንጽያ ግሕማም ገለ ምስኮነ ምልማን ጀሚሩ ማለት እዩ ፈርዖን ምልማን ጀሚሩ እግዚአብሔር ገና አይገድፈኩም ታይኻ ዘፍቅር ዘለኹም ሓይለይ ፍለጥዎ ንስኹም እቲ ሕጂ ውፁ ዝብለኩም አምላክኩም መኒው ክትፈልጡን ደለየ አሜን በቃ በአምላክም መንነት እግዚአብሔር ምእንቲ ክፈልጡ ማለት እዩ አምላክም ፈሊጦም ናብቲ ዝበሎም ምእንቲ ኸዱ ማለት እዩ ታሪክ ስለትፈልጦ መወዳእታ ግን ደሓነይ ደቅኹም ጥራይ ኣብ ዝግደፉ ስኹም ጥራይ ክድ ብዙሕ መወዳእታ በኽሪ ግብፃውያን ፈሊው ኮይ እቲ ደም ኣብ ልዳት ዝጸንሐ ዘበለት መጥፊ እንደሓለፈ ማለት እዩ እንደሓለፈ ደም እንተለዎ ይሐልፍ ደም ተዘይብሉ እናኣተወ ካብ ንጉስ ጀሚሩ ክሳብ ታሕቲ ብዝድሕሪኡ ፈርዖን እንታይ ገይሩ ለሚኑ አይትውጹ ዝብል ዝነበረ ሕጂ ግን ልማኖ ናብ ምንታይ መጽ ይመስለኩም ወናውጹ ልማኖ ኢድ አምላክ ኮም ያትገብር አሜን ኢድ እግዚአብሔር ኮም ያትገብር አሜን ነምልኹ አምላክ እሱ አሜን ለምን ጎይታኹም ኢሎም አይ አዋጻጻኹም ኢሎም ለሚኖም ከውጹኹም ስለዚህ ክትወጹ ከለኹም ከአ እንታይ ዳ ግበሩ ሞ ክንወጽ ተኾይና ወርቅህ ሃብኒ በልያ ነታ ጎረቤታ ማለት ገፊፍኩም ወይኹም ተወጾም ኢሎም ዓመጽ አይኮነ ስለምንታይ ናይ 400 ዓመት ታይም ዝገብሩ ነይሮም حساب وراردو ነይሮም ማለት ጸብጻብ ንግበር ንሕና 400 ዓመት ኢና ተገዚናኩም ስለዚህ ኑዕ በጃኹም መቅሰፍት ከይወስኸናሲ እንታይ ግበሩ ኑዕ ውጹልና ቀልጥፉ እሞ የርሊና አለ ወርቂ ሕራይ ጥራይ ውጹልና ግፍፍ ድሕሪኡ እስራኤላውያን ዝኹሉ ተአምራት ሪኦም ወርቂ ናይ ግብጺ ኣብ ኢዶም ኣትዩ ናይ ሓጎስ ጊዜ ኣብ ከም ዝኹነታት ከለው ግን ናብ ባህሪ ኤርትራ እንዳኸዱ ትበረኻ አው ተዋሒጦም እግዚአብሔር ከአ ካለ መኺሩ ማለት እዩ ንሙሴ እንታይ ኢሎ ነሆን ሙሴ ፈርዖን ልቡ ኸደንድኔ ደድሕሪኹም ክመጽእ ክገብሩ በፈርዖንን በሰራዊቱን ካንታ ክገብር ያነ ክኸብር ሕጂ ምኽሪ አምላክ ኮይ መዝሙር 105 እንተተንብቦ በጣም ዝገርመን እንታይ ቃል አለው መስለኩም እግዚአብሔር ሓደ ሰብ አይሊሁ ናብ ግብጽ ለአኸ ንኹሎም ካብ ጥሜት አድሓኖም ንሕሩያቱ ይዝብል ድሓሪ 400 ዓመት ድማ ኣብ ጽላል ግብጽ ኣብ ኮነ ኢሉ ኮይ ኣብ ጽላል ግብጽ እንታይ ትብሉ ንህዝቡሲ ኣብ ዝሑን እንታይ ገበሮን ኣበርቱዑን እዩ እቲ ሰብዓ ጥራይ ዝፍለጥ እስራኤል ኣብ ግብጽ ኣብ ጽላል ግብጽ ወሲዱ ምስካል ከይ ዓሌቱ ከይጥፈአ ስርዓት አምላክ ከይጥፈአ አው ኣብቲ ጽላል ግብጽ ከም ዝበዝሕ ገይሮ ይትናሐሙሽን ከም ያትብል እንታይ ኢሉ ንህዝቡሲ እንታይ ገበሮ ኢሉ ኣብዝሖ ሓደ ሱጥራይካ አይኮነን ኣበርቱዑ ልክ እዛ ዓላማ ምስተፈጸመት እንታይ ገይሩ እግዚአብሔር በሉ ሕጂ ኣብ ትሕቲ ስደት ምንባር ስለዚ ኣኽሎም ህዝበይ እንታይ ክገብሩሎም ክወጹሎም ኣዋጻጻ እንታይ ገይሩ መስለኩም ኣምጻ አቢሉስ እንታይ ትብል ታቃል ንሕሩያቱ ክጸልኡዎሲ እንታይ ገበረ ካል ልብ ሃቦም መጀመርታ እግዚአብሔር በዓሉ ከፈቱዎ ንህዝብ እስራኤል ከፈቱ ግብጻውያን ከፈቱዎ ልብ ሂቦም በቃ ተፈተውት የምነረም ክጸልኡዎ ንሕሩያቱ ክጸልኡዎሲ እግዚአብሔር በዓሉ እንታይ ገበረሎም ካል ልብ ሃቦም ታልብ ምስተቀየረት ሽዑ በሕማቅ ገጽ ክሪዎም ጀሚሮም ከጨንቁዎም ጀሚሮም ግን ናይ ምን ምኽሪ እዚ ናይ እግዚአብሔር ምኽሪ ንሰናይ ዝኾነ ምኽሪ እንታይ ዳ ኮይኖም ግብጻውያን እንታይ ዳ ኮይኖም ወይ እግዚአብሔር ንሰናይነቱ ማለት ኣብ ህይወትና ከም ኡታት ነገር
مفتاشو صبوي حدا جزي زمت كله زي كفو أيكون زمت صبو دما صبو أيكون ها praise God زي بالخون خلي وشتو مالتي تمخرو لو تكو نسودم كحرق له بزلو كبابي سودم من غمورانزي كم جنة نعم لاخ يعني رايل كرأ خلو زيابير مسكن زبلو كوي كن وشتو كف أتزملوي نتفقت زتمدب بوتاي اسكو من الله مش سلازي انتايو إيد أملاخ أوس الله دي آيات بحال نسألنا يكوي نا قال لب لوت قالهم إسرائيل كجنقوهم جميرهم كابتي مجنا استل على جما انت جميرهم مثلكم تا جميرهم እግዚአብሔር كابتي إيدو أنت برينسيبل نعمله أنت ناي سماي عالم أنت منفسه وعالم كابتي زعيلو ما قد حدا انت مثلكم ጸሎትي ጸሎት ስለሆነ ከጸልዩ እንተ ሆነም ታገብሩሎም እخብሉሎም مش ምንም ችግር ከይለስ ጸሎት የለን ስለዚህ እግዚአብሔር ጸሎቶም ደሊዎ መባል ደሊዎ ስለዚህ ከጨንቆም ነይሮም ማለት ነው ምስ ጸበቦም ምስ ተጨንቁ ምስ እግዚአብሔር ጉዳይ ጀሚሮም ማለት ነው ክብሉ ጀሚሮ ምስ በሉ እግዚአብሔር ከአውያት ህዝበይ እንታይ ገበርኩ ሰማዕኩ ኪዳን ናይ ድማ ዘኪረ ከድሕኖ መጻው ስለዚህ እዚ ነይሩ ማለት እዩ ተሓረ ኣብዝ ሕጂውን ኮነ ኢሉ ግብጺ ወይካ ፈርዖን ከርክቦም ገይሩ ማለት እዩ እሞ ብምሕዳግና እንታይ ኢና ዝገበርና ስለዚህ ንኺድ ኣነርክቦም ንምለሶም ኢሉ ገስኪሶም እንተ ረአዩ እስራኤላውያን ሙሴ ምስ እግዚአብሔር ጽቡቕ ርክብ ስለዘለዎ ኣይሕድሶን እዩ ነገራት ትፈልጡ መንፈሳውያን እኮ ከም ግቡእ መጠን ከም ግቡእ ከሕድሰና እኮ ይግቦን ይናብራ ፍጻሜ ከሕድሰና እኮ ፍጹም ይደግቦ አብይወቴ ዝፈልጦ ሐቅ ስለዝኾነ አነ ምስ ጎይታ ጽቡቕ በመንፈስ ናይ መንዳድ ህይወተልዩ ነገራት ኩሉ ኣብ ቅድመዩ በቃ እዚ ከምዝሎ ገለጊለ ጊዜ ሓላፊ ቆይቀኒ ርኢ ኣቀዲመ ኮይ ኦኬ ንጽባሕይታ አስከት ምክንያቱ ርእዩ እንዴ ይጀማምሮ መሳይክ ቆዮ ሓሲቡ ግን አይኮነን አሚ ዝፈቶኒ ገለ ግን ርእያይ ሰይጣን ሎ ሞት ተቀመሉ ይዝብል ማለት ተረዲና ስለዚህ ነቲ ዝመጽ ሰኸፍልጠኩም ይምሽ ዝብል ቃል አለ መንፈስ ቅዱስ ወንሕና አይተጠቀምናሉን እኮ አይተጠቀም ምስኮነ ኮይና እንበር አቀዲሙ ሆሊ ስፒሪት ከምዝን አሎ ከምዝን አሎ حجي نموسى مخر እግዚአብሔር ድሮ ፈሊጦ ስለዘለው ፈርዖን ይወጭጭ ሰረገላታት አፍራች ወጭጭ ነው ምንም አይኮን ድምጽናይ ፈርዖን ድምጽናይ ሰረገላ ምንም አይኮን ፈርዖን አይ እግዚአብሔር ዝኸብረሉ ዝብል ሙሴ ክብር እግዚአብሔር ዝግለጸሉ ይዝብል እቶም እዚ ዘይፈለጡ ሰባት ግን እንቶም አልዓሉሞ ነመራእይዎ ነፍራስ ናይ ፈርዖን ራእዩ እንቶም ሰልዓሉ مسرائيل بزوحات سراويتهم سرقلاتات بزوحاتهم سلازي فرعون مالت كمزيو فرعون مالت كمزيو كالكوليت جميل شو سلازي نعم انتي دمديما مسلكم دمدامة لك እግዚአብሔር እዚ ሁሉ ዘውፃ አይገርምን አምላክሲ ንኽቀትሎ ሚሉ መቃብሮም ኣብ በረኻ ንኽድር በይሉስ እዚ ሁሉ ተአምራት ገብር እዚ ሁሉ ተአምራት ዝገበረ እግዚአብሔር ሲ አበረኻ ይባልዩ ሙሴ እንታይ ዝገበርካና እሂ ምሽልናንካ መቃብር አይሳአናን ኣብ ግብጽኩም ማት ሕሸናዩ አበረኻ ኸይትጥንጡኑና አይበልና ካንዶ ከምት ዝበልና ይኾይኒ እግዚአብሔር እዚ ሁሉ ተአምራት ገይሩ ይሐድግ ኖ حدش ነገር ንኽትሪኡ ሌቨልኩም እንታይ ክገብርዩ ኩስኺ በሐቂ ይዝብለኩም ከምታ አንቱ ይዝብልኩም ጥራይ አነ ኣብ መንፈስ አበሉና ይኹን በል ነገራት ክመጽእ ከሎ ሎሚ ናይ በቃ ውሽጠይ ዝብርታዓሉ አጋጣሚ ረክብ በሐቂ ቆይ
ጥራይ እታ ጉዳይቲኣ ጽባሕ አይበሉን እንበር ድሕርሶሙን ከም ዝላ እንተ ኢሎምኒ ጽባሕ ያና በቃ ጸሎት የአቱ እምነተይ የበርትዑ በቃ ጎይታ እመን ይሰግር አነ በሐቂ ዝብለኩም እዚ ናብራና ይንታይሽሙ ሓደ ሓውና ኢትዮጵያዊ ኣብዚ መስኪረሉሲ መንይኻ ፓስተር ገለ هو ግን እንታይ ሹ መስሎ ማጻጻሲ ከም ዝናይ ዝዓድ መስሎቲ ናይ ፓስተርነት ናተይ ማለት እዩ ዳሃራ አይ ናተይሲ አንጻሩ ይሉ እንታይ አነ ወተሃደረ ነይረ ወተሃደረ 10 ዓመት ሰንቢዱ ሹ ካዝነለይ ጀሚሩ ባአግን አይኮንኩን ይሉ በኸማ አይኮንኩን ይሉ አነ መገደ አምላኽ ዝፈለጥ ኩሉ ቦታ ንእግዚአብሔር ዝፈለጥ ኩሉ ቦታ ንእግዚአብሔር ዝረአ ኩሉ ቦታ ተረዲና ስለዚህ ነገራት ከከብድ ነገራት ከመጽኸሎ እንተ ተጠቅምናሉ هو ናብካለ በካለ ክንፈታህ ተዘይፈቲና ፊትን ፊት ተተጋጥምና ይሽለኩም ሓደ ጊዜ ሸሐርሺ አድልያት الناس انا ሀብት እዋነቲ እግዚአብሔር መንበሪ እግዚአብሔር ይኽእል ዝብለሉ እዋን ናይ ሰብያታ ሸሐርሺ ዳሃራይ ሞሸሐርሺ የድሊናሎ ተባይልና መስስቴር ኦኬ ዳሃራይ ንጎተሴ ንጎይታ ምንም አይብለኝ ተሰብካስ አሸሞንተይ ታሸሐርሺ ሳዳሉ ላይ ይልናሉ ሀራይ ድኳኔና ተኻሪና ቀዲምናሲ ቀሲልና ንክንከፍሎ ይትመደብ መጀመርታ ሓዳርና ሽሑት ንጎ حمشتم فرعان مستسأخو قويتاي لي من بركة خير ليني أبوي عندي دادي شهرشي ليو ساعة منتخب متي حجي ماني شمو إلا يناخا هو تعجب إلا سواهيلي كم زلوا مالتكوي شو منتخب متيو حجي دادي قويتا شهرشي ماني شمو سلازمات قليلة ده كيسيز بلو زلهم بدحريت كوي بز كبابي حسب دمسي وكابي يمو يلني فلوتي سيطان كوي كابي يمو يلنس بددي له كم زي لقنع له اندعي كم يلم باكشن بحسب قال يكونن بقى قالو بزي تمنفس اندعي يلم تحراي نغويتا تاشو جميره مالتي امنتي قصيله ماذا يتحاو مو كم زخم زي لا تكلا أوه مك ساعات حدق من لا سندي شو عدالو له أوه ندالو الكينا ده كي شعيت اللي أنا قويتا تكون إزبل كم يكيرو ساعات حدا كم يكمت مش أدريس دعرسو منتزقون دعروا الحكي ساعات حدا ده حدا كيدا تسلي ستا ساعات كأن داخل المتي لا ساعات جن وشتعي حرينا حدا حو كدولو اللي خيده كدولو المسكر لمن تايو بقى ده كلك احمال دي قويتا قنتاي زبلنيره قويتا حاجه ابي خان ندي خانه كلك احز غيد زلو يبلين كال سبدل انت زبلني حراي كن ازكو بامنت مغدال مال كن بقى ودي قلخو بامنت بزخونه قويتا نصباح برتعني إلى تليفون دول تبلكو عاركيو هيكون اللقاح نورمال كيفن زغلي ارمي كما يدحندو ابي دا الله قال لي كيش ديلني صبو انت دا دلي منم سلامكم لقايله ماشي محاتيات تخوينا تناسي الله خشو فايدا حسيخا قال لها لا تمليسه نسيران تايلي عسيره الي قويتا بامنت كنصبيو دلينا له الي سرت عادم فران قال صفادوس كوين له امين الى تنساون قويتا ردي وايبو جميرنا مالتي بقى قويت منم زغر ماكم ما زر كتبصحنا مصيح تا غزاخت مرقلنا مالتي تبصح مصيح او ما زر ساون كم زلو يفلطتن سلام تباهلنا قال بونساتينا قال هو كبصحكم يلكو تحرى وصي لاس نعمل قال ليلاتني انتي دا حراي وص ምንም ይብላን ማዘር ተዝህሎም ሲ ማሐተትኩም ነይረ ማለቴ ምንም ይብላን ምንም ይብሎም ፋዘር ጽቦ ሰርሕ ነይሩ ሽዑ ስራሕ ናይ ህንጻ ደው ይሉ የለም በቃ ኩላ በእምነትያ ማለት ላይፍ እና አውጽያ ካብ ሰባት ከቦርሳ ክፍታ ቢላ ብላለኹስ እዛ ሸዕርሺ ጀሚራ
إذا شعرشي قويتا هيبك إلات شعرشي قويتا هيبني praise God أي قرمي كالكولي تسريع ديبزي نمازر دويل الله ما نمكوي أنا حاتي أسلز مثلا نكوي مبارك قبركو بزوحات عروتكوي بزوحات اللون أكزياب هيرجن ويستلويتي أتي نملخو عب إسرائيل كم زجيرو سبها الأملاخ حتى دقي موديو أريجو قلديو أيقونا نحنا إنا نبكال مالتي لقح نمشون قلا سلسخونا مات بقى الناسي تاكل دليل مثلكم أكزياب هير زجبر أنا بقى يقدرن ماتي نقرأتكم يتصالو بقى يسوع قويتايو سلازي نموسى تناجر حدش هيكونن نإسرائيل جن نجنكت جزء خوينو مالتي بقى إجزاء بيرسي كقتلنا يلو أبرخا يوماتيو ينيرو مات نو تايجن يلو مسلكم تايلوم شو موسى نتوم حزبي أي تفرهو دو بلو أتي مدحان إجزاء بير لو مزجبر لكم أنت جبرو رأيو حجي فرعون أيكونن كرر زلوا فسرقلاتات ناي فرعون أيكونن كتمت زلوا أفرازو أيكونن كرر زلوا أجزابهم أبت منفسه وعلم زدالوا انتهي مدحن آمين بجاهم مزي كم تاريخ أي تسمعوه أب إسرائيل جيرون دي أيكونن حجي تزدلي أتي شعوكم زجبر أجزابهم حجون جبريو آمين بقى إذا كنا تعدي لنا نحنا هو منفساويان زبلنا ميسر كوسوي بقى منفساو عالم زلو حقي سلن رأكوي سوكوي انتي دا ترجمو دا اتي اكزيابير زقبر لكم مدحان كن انتي قبرو رأيو هاليلويا آمين بإمنة مبري لك قال اكزيابير بمرأي ترى انتي نقبرنا هنما لا لسنا هو بقى نحنا أبينو نقويتا نزسعبت رأي زتوابو حق الله انتهى الله مثلكم أمن فساو عالم زلو حقي كترق مخال سكوي إذا تزي استوعيلك سيطانون كله سيطان تغزغزكم متيو كندي جيزي ديو أتالي لنا سيطان كندي جيزي سلازي اعتقود داي كاب قويتا ديو ويس كاب سيطان سوي حجنا عنا تعديل النازل له مالتي كلس امين يبحال منفس نايمنيو تي ابغاسي يبحال مالتي سلازي اتي مدحن اغزيابير زغبر لكم سي تاغبرون نسكم رايو اغزيابير يبارك امين حجي كاب افراس وص كاب قتال زمسل ነገር وص اب كندو ግን نمن مرأي نا اغزيابير مدحن امين نا إجزاء أنا قافنت نا إجزاء محواي نا إجزاء رديئت نوعي خاتت أمت مالتي أمين يسوس قويتايو سلازي تأيراي نحنا أبزن كمزن نكبر نجزاء هنا إدو ننقص أساشو هو نا إجزاء إدشوعة تنقص بدحريو كم نريو إجزاء بزح تأمري غير لهمش هو نقدمت نمنتاي نابايت مهلا نقدمت هابيل كذا هزبك وعز نقرو نابي نابت بحري تبحر وقعيو تمقيلو مسقار كوين حفروا آمنوا يزبل شو بيجزي أبير آمن أب كال أيزينا خا نا يوسفات لك تاقالسي تمدحان يجزي أبير رأيوسي ولا أبز كال أيزينا ونتتأكي من ليو يوسفات كافتوم مجد داويد ويكا مجد أملاك زحزو نجساس إسرائيلي ስለዚህ ካብ ንግስነቱ ጀሚሩ ንእግዚአብሔር መፍራህ ኣብ አምላኽ ሙካል ዘብዝሕ ስለዚህ በቃ እግዚአብሔር ምስኡሎ አንብቦ አቢያ አሳ ዮሳፋጥ እዚኦም ደቁን ሙሴ ደቁን ዳዊትም ግን እዚኦም ሰለሰኺ ተፈላለየ ንአምላኽ ዝፈርሑ ሕግ አምላኽ ከምኡ እግዚአብሔር ጋር ይረድኦም ይነሩ ሕጂ ዮሳፋጡን ብከሙ ይተናኢዱ ማለት መገድ ዳዊት ሲዒቡ እዩ ነቲ ህዝብ ፍርሃት እግዚአብሔር ምሂሩ እዩ አሳርተታት አፍሪሲ እዩ እዚ ከምዚ ከሎ
ግን እንታይ መጺዎ ከም ዝልክ ሕጂ ፈርዖን ናብ ግብጽ ናብ እስራኤላውያን ዝመጾም ናብኡኻ መጺው እንታይ ይብል ክነንብቦ ኮነኻ ድሕሪዚ እቲ ድሕሪዚ ዝብሎ እቲ ዝገበረው ጽቡቕ ነገር ኣሎ ማለት እዩ ኣቀዲሙ 19 ከማያት ነገር ኮነኻ ድሕሪዚ ደቂ ሞዓብን ደቂ ዓሞንን ምሳታቶም ድማ ካብቶም ዓሞናውያንን ንዮሳፋጥ ክወግእዎ ወጹ ኩሉ ግዜ እዚ ክንሰምዕ ከለና ኣብ ህይወትና ንዝፍጸም ዘሎ ነገራት እናኣተና ንኺድ ማለት እዩ ክወግእዎ መጹ ንዮሳፋጥ ከዓ ከምዚ ኢሎም ዝነግሮ ሰባት ከዓ መጹ ካብ ማዕዶ ባሕሪ ካብ ሶርያ ብዙሕ ሰራዊት ታይገብረካሎ ይመጸካሎ ካብ ማዕዶ ብዙሕ ሰራዊት ታይገብረካሎ እቲ ዝሰምዑ ዘሎ ስም ራእይዎ ማለት እዩ ኣፍተናቱ ህይወት ኣቲና ኦኬ ካብ ማዕዶ ባሕሪ ካብ ሶርያ ብዙሕ ሰራዊት ይመጸካሎ ነው ድማ ኣብ ሓጸጾን ታማር ኣለው ነሳ ኤንጌዲያ ሽዑ ዮሳፋጥ ፈርሐ እሞ ንእግዚአብሔር ክደልዮ ገጹ መለሰ ከም ሰብ ትዝረእ ኩነታት እንታ ክገብር ይኽእል እዩ ከፍርሕ ይኽእል እዩ ከሰንብድ ይኽእል እዩ ጥበብ ግን ኣበያ ዘላ ማለት እዩ ታ ጥበብ እንታያ እዚ ዘፍርሐና ኩነት ሽግር ሒዝናዮ ናብ መን ምኻድዩ ናብ እግዚአብሔር ተረዲና ምጭናቅና ጥራይ እቲ ነገር ምኽባዱ ጥራይ መልስ እኮ ይኮነ ዚያ መቼም ኣብ ዝሓለፈ ኢለኩም ይምሽ ብምጉሃይኩም ብምጭናካ ተምጽኦ ነገር የለ ስለዚ ተፍርሐካ ባሕዲ ይብለካ ክልወጠልካ ትደልዮ ነገር ሒስካ ናብ መን ምጉያዩ ናብ ጥበብ ዚያ ማለት እዩ ዳሕራይ ዮሳፋጥ ንጉስ እኮ እዩ ከምኦም ዋላ ኣይኹን እኮ ሰራዊት ኣለዎ እኮ ከምኡ ዝገብር ንጉስ ሕጂ ህሉ ረድኤት ካብ እግዚአብሔር ናልባሽ እንታይ ግን መውጻር እዩ ዝጅመር ምሽ ክንድዝለና ክንድዚ ንግበር ሞ ሰራዊት ከምኡት ሕጂ ኣብቲ ነገስታት ዝረአ ኣብ ነፍስ ወከፍ ህይወቱን ትረአያ ወሶም ብደረጃ መንግስታት ዝገብሮ ሰራዊት መውጻር ምክራይ ንገለ ምግባር ኣብ ውልቅ ናትና ድማ ኣሎ ማለት እዩ እንገብሮ ካለ ዓይነት ሜላታት ትጥበብ ግን ኣበዩ ኩነታትካ ሒስካ ናመይ ምኻድ ናብ እግዚአብሔር ምኻድ ኦኬ ዮሳፋጥ ፈርሐ ምስ ፈርሐኸ ምንም ኣይገበረን ፈርሐ እሞ ንእግዚአብሔር ክደልዮ ገጹ መለሰ ኣብ ዘሎ ይሁዳውን ታይ ጾም ኣወጀ ይሁዳ ረድኤት ካብ እግዚአብሔር ክደሊ ተኣከበ እወ ካብ ኩለን ከተማታት ንእግዚአብሔር ክደልይዎ መጹ ስለዚ እንታይም ዝብሉ ዘለው ካብዚ ዝመጽእ ዘሎ ጭፍራ ዘናግፈና እግዚአብሔር ኣሎ ጥራይ ንሱ ይፍቶ ንሱ ጥራይ ምሕረት የብዝሕ እምበር ይኽእል እዩ ኢሎም እግዚአብሔር እኮ ሮሜ ሓደ ከምኡ ኢሉ እንታይ ኢሉ መስለኩም እቲ ብግብሩ ዝፍለጥ ኣምላኽ ዘይረአ ባህሪኡ ትብላላ ሮሜ ሓደ ምሽ እግዚአብሔር ብግብሩ ይዝፍለጥ ግና ኣይትሪኡን ኢኻ እግዚአብሔር ስለ ዘይረአናዮ ግን ኣይገብርን ማለት ኣይኮነ እግዚአብሔር ስለ ዘይረአ በዓይን ግን ኣይሰርሕን ማለት ኣይኮነ ንሕና መንፈሳውያን ነቲ ዘይረአ ኢና ንግደስ ናይቲ ዘይረአ ኣምላኽ ሓይሊ ይበዝሕ ይብርትዕ ኢና ንዝብል ከምኡ ክንብል ዘለና ማለት እዩ እና ዮሳፋጥ እዚ ስለ ዝሰረድኦ ገጽ እግዚአብሔር ደልዩ ዳሕራይ ትሕት ኢለ ክንብበልኩም ዮሳፋጥ ዓዊሉ ዝጸልዩ በአምልኾ በምስጋና ጀሚሩ ኩሉ ግዜ ካብ ጸሎት ናይ ቦታት እንድሕር ገለ ነገር ወሲድና ንሶም ኩሉ ግዜ እንታይ ዝጅምሩ መስለኩም ንእግዚአብሔር ልዕል ብምባል እዩ ዋላ ስለ ኃጢአቶም ዋላ ስለ መፍርሖም ስለ ምንጋፍ ዋላ ይጸልዩ ኣቀዲሞም ግን ንእግዚአብሔር ውድስ እዮም ዘብሎ ስለዚህ ከምኡ ገይሩ ዳሕራይ ግን ኣብ ልመኑ ምስ በጽሐ ቃላት ናይ ጸሎቱ እንታይ ኢሉ መስለኩም ሽዑኻ ሕጂ ኸዓ እነሆ ደቂ ዓሞንን እቲ ዘሎ ሽግር ይዝነግር ዘሎ ደቂ ዓሞንን ሞዓብን ከረን ሰዒርን ንእስራኤል ካብ ምድሪ ግብጽ ክወጹ ከለው በኣታቶም ካኣቱ ዘይፍቀድካሎም ንሳቶም ግና ካብኦም ዘይሮም ዘይጥፍእዎም ነሆ ንሳቶም ካብዛ ዘረሰኻ ናርሰኻ ከውጹና ብምምጽኦም ከመይ ዝበለ ውሬታ ይመልሱልና ኣለው ወ ኣምላኽና ኣይትፈርዶም እንዲኻ ንሕናስ ኣብ ቅድሚ ዝመጸና ዘሎ ዓቢ ጭፍራ ሓይሊ የብልናን እንታይ ከም ንገብርካ ኣይንፈልጥን ኢና ዕንትና ግና ናባኻ ይጥምታ ኣለዋ አሜን ዕንትና ናብ መን ጥምታ ኣለዋ ነዋ
بزي قدس كونتات متماتنا من أبي እግዚአብሔር حجي ازي نا املاح يكاليو ازي اي كاني زباله لودي بقى نحنا حد زي نايدي محسابيو مثلني صبو غيركا حدا مشي لكم كتصلي خلوسي نغويتا انتايلو امرعو ገንዘብ ደዲው املاح ወይ 10 ወይ 15 ሺህ حبني له تمالت قايل انا بيت ما صرت زعلنا نيرو تمالت مسلكم نسبي خان تليكا 15 شيء تزيبلكها 10 شيء زبال زين نسبي ماشي نا املاك بحال كل حدا كوي كيف بقى نفسه تጨنقه هندبت تمرعوا تبايلو تمالت مسلكم ادي اخاب سعود مصياسي تحص اندي مسبلتا امو كلخو ابز خلت ورحس تمرعوا يلاتا مالتي حطبو حسابيا كيدا نغيراتو سو غن اغلغلوتي 500 دموز كمي كمز تبلني نعركو نغيرو انت زي تصليلو تدفي يصليو تصلوت انت نيرو ويتا غفاف حيدلني زدلي انت يا 10 و 10 مش شيلو እሺ دحرايسي حنتنا 10 محجزني ገለገለላቶስ ሽዑ كهبك يسليلاتو አይደለም كهبك በቃ حرهبني 500 ትህበን ትሆን ይሉ ምክንያቱም መንግስት እኮ 500 እንደሃበናሲ አንተ ውልቀሰፍ ከሙተ ጸቢ ስራህ መስጀመረስ ጀሚር ከይዶ ተወ ከመ ያለው ጽቦ በቃ ጽቦ አነ ነዚ ስራህ 40 ሺህ እንደዚህ ዝخفلሉ ይላቶ አነ ድማ ናዓኻ ካብ 10 15 ሺህ ከበቀላት ከም እምነትካ ይሁን እዚያ በቃ ማቆ አንተ ሰበይቲ ከምት እምነት ከሆነልክ ምሽሎ ካምዩ አንተ ህፍተው ይለው ታሲርና ነርና نحناون تاشون تصبينا نيرنا نمرع قصيرنا قالينا بيت ما اسرتي تاوي له 50 شيء زي تقبرونا برقع له انا انت قري مني توم مسايز نبرو فولوت كم علالي مسمع مازيع بقى علال انا قن علال يكون تناي قويتا اليو 10 15 مش كير كار انا قن حج كبزحاي قويتا بارا سلازي انتاين مالتي نكزي ابيرسي كله قليل حمي كله كوي قليل اب امرونا يسጨንቀ اب امروناس ازي قالكا مويتا ስለዝኾነስ ንጎይትና እንተ ትስቢቶም ኮ ግንታይ ነይሩ ይመጻሉ ተፈዋሲ ትለምዘንጸ ይመጻሉ ትስቢት በቃ ቀሪው አሞንጎ ግን ታደም ዛሕዛዝ ብላኻ በእምነት አንዳጌራቱ ደው ይጎዩ ኮይም ዘሎ ንጎይ እንዳይስ እምነት መቼም ጎይታ እምነት እዩ ደሃይ ታደም ዛሕዛዝናት አነ ምንም ማን አይደለኝ ገለልኝ ጥራ ዘፈርክ ዳኑ ኢላስ ብልባኩ አይላ ሐራይ ከይዳ ትንክፍ ኃይል ውጽ ደሐራይ ዕላል ጀሚሩ ምድን ዋጅ ጀሚሩ ማለት ያ ኢሮስ በቃ ጭንቅ ይዘል ተፈውሱ ኮይኑ ገለስ ህብገሱስ ጀመሩስ ታጓል ወድጓል ያ ኢሮስ እንታ ኮይና ሞይታ ትዝ ምርዳ ናቶም ጎይታ ሕሙም ከሕዊ ይኽእል ካውን ለዓለ ግን አይክእል ስለዚህ እንታይ ኢሎሞ ጓልካ ሞይታ ያሞ ታይ ትግበሮ አይተድኩሞ ማል ከሞ ማለት ሞ ጎይታ ናዕተ መለስክ ብሎ ኮይ ሐሳብ ትርጉም ይብሉን እጂ ሐዘን ምብጻሕ ናዓኻ ዳዓኒ ተመለስክ ብሎ አይነሲ ጎይታ ኸሪእዎ ታይሎ ሸ እመን ዳአምበር አይትፍራህ praise god አሜን ዘያት ድልህጅ እመን ዳአምበር እንታይ ትግበር ሃሌሉያ አብ ኩሉ ጉዳይ ኢየሱስ ጎይታዬ ስለዚህ በቃ እዝታትሲው ክንግረመሉ ክንድንቆ ክንሕዞ ዘለና ሐቂ አነ ገርመኒ እግዚአብሔር ሲ ንዓይ ክብል ሓደ ነገር ክልውጥ ክርኢ ከለኹ አጋኔነ ዘይዛረቡ ዘረባ ኮይ በቃ ንዓይ ክብል ሲ ገለ ኩሉ ለውጥ ይኾን ስለዚህ እንትና ግና ናባኻ እንታይ ገብራሉ ይጥምታሉ አይሉ በቃ እዚ አይ ጎይታ ደሊዎ ሽዑ እግዚአብሔር ቃል ሰዲዱ እንታይ ሉ መስለኩም ዘለው ይሁዳ ኻ ምስ ህፃናቱ መናንሱ ምን ደቆምን
أبكر مجزابير دو إلهم نبرو شعو أما أكل تام محبر نابل علي يحازيل ود زكارياس ود بنايا ود يعيل ود ماتانيا أتيلواوي كابدك أساف منفس مجزابير مزل نسود ما بلا أتوم سب كل يهودان أبي يرسالم اتنبرون نسخان نقص يوسفات أنسمع مجزابير كم زيب لكم قالوا أتوق نعملاخ برناتاتكم أيكون نمو أبكر مزعبج إفراز أيتفرون أيتشبروا صباح وردوم انه بتعاقبت يديبو الله اب قدمت برخه يروعيل اب وسن اتلسد ما ترخبوم يخم اتوم يهودان يرسالم نسخاتكم ابز ايكتواغون يخم نقدمت ابيلكم دعا دوبلمو ات مدحان እግዚአብሔር مسخاتكم كمزلو تغبروا راايو نقولا قالنا املاك زي مالتي ردينا قدم قدم خندي عمታት اسرائيلاوያን ات مدحان نا እግዚአብሔር እንዳግበሩ ይሎም رأيو دعير قال زمانات نعم تايلوم زيابير اتمدحان أملاك انتاي قبرو رأيو دعير نويح عمتات نعناون تنايك زيابير قال انتاي كم زغن تفلتو تمدحان زيابير انتاي قبرو أمين أوه سلازي أبانا حج انتاي يدلي انتايلنا أبانا انتاي يدلي كابسي النريئو ويون بقدميناون كمانت ازغال ناقر كهلو خيليو بقى حج منم شجر دي لمنم جن كجات منا خير أبكم وجناتنا انتايو كابز النمهارو مجمرتا كابز النريوسي نا إجزابير مدحن يعبيو إجزابير يدحني إجزابير يخيلي مجمرتا هاد مت النازلهم قال أي مس قويتا انتاي نكبر مسلكم سألوت بقى نتي نا إجزابير منفسا وعلم نامناتنا إنم سألو مجد انتاي مسلكم سألوت أزي صبو غيرنا نمرمر صبو غيرنا كويتا يسوس كمو غيري حواريات كمو غيرو سلازي كاب مس ጭንቀት مسكونه انا دا كل ጊዜ ከም ዝበልኩهم بزع ጉዳይ بتعامي ጽلي كويتا قال زاري امن قال بصحي حليفه دحራ موداتا كن ازي كنوص خلنا بقله سراحسي بتعامي كبيدنت سراح بسبب كره خلخو حلافي كوي حلافنا توهبني بسبب كره خلو زبلص بوتا يرخيبه بقى انا بزح ነገር حلافي ناي كمزا عزازي ناي قال كوي نفسي امري ጭንቀትዩ بقى مس مخر املاح زفلالي لوي انتايريو شعسي قدمي ذكرات حلافነት مشوامو ابغزانا ازي صبو غيزينا نحلف حري بقله وريده دحريت مخر تفطر بقى سيطان منغستو ابل علي مالي دحري انتاي لن لوي بابا يلني انتاي ديري يلني حراي سبكو افتي انكو عغوسكا يزبال زلو افتي ناي منشمو بصحافي خويني انا حدا فلوط حلاف مالتي اب تحتي بزو حلافنت انكو حغوسكا لوي كن بابا انتاي يلني اب صلوتي رايري ناب كبر خطاتو ندابلكاسي حدا عسكرين مصيسي اغيتك يلني تو هو حكى أنا بهوتي شعز تافرز بلع كلها كلت عمت ملو أزي كبيد كنا تحليفه أفت منفسه وعلم مالتي كن حلافي إيه بزو حسابي زرقبني حاسوتكم أنا تبوتاتنا عايق بالي كم أقل قلوت متن مالتي نبارة تقادل تيمز كن سيطان كاب وكوز أكا زي كفلو نقري لمالتي دحري مودة أتاون نفسي تجنق نفسي قال دحري بعلوهات قواليك صبو ناس قلوت جزي نيرون نعوش بتعمل أفتي كلنا آمنتين أفتي زنبرنايو معلتو صلوت معلتو صلوت كساب زقر مني مالتي قول عدسي كم زعينة نافقت قالوا دي قول عد قري مني بقى صلوت وا ناس كلوهاتي نيلا كم يلو صلوت صبو كم خمسة دحرام مودأتا ناوشت إكبدات دي لوهاتي نو نعبا تصلي لي كيف بقى أنت أشو خوني لي تصلي له إلى حراي إلى تنهيدا حراي تصلين بتحري مستملست أنا وش إكبي جن له لو هي تصلي خدو إلياس رسيعي وكان يري إلى تني الراجل حنت كابانا زجر ماكو من الباش شمونته شو عتعمتي أدبين كلن شو عتقلون حموش شو دشتين تايلاسي أنا كو حق تحش رسيعي نيرة مانيش ماكن اسكي نبوتاتنا نتصلي لهم أقلقلوت نزل لهم مالتي بقى أنت إيش مكخون محبارك خون سي نتصلي
ባባውን እኮ ኸም ኢልን ነይሩ ኢላ ትናና ይጽሊ እንዳጸለይት እንታይ ብራይራ መስለኩም ፊልም ተራኢ መስወደ ምሽ ተፈጸመ ትብላላ ፊልም መስወደት ተፈጸመ ኣብ ዓባይ ስክሪን ሲ ተፈጸመ ስሪያ እና ተፈጸመ ዝብር ሪኤ ኢላ መጽያትኒ በሐቂ በቃ እዚያ ልክ እዚያ ማለት ዮሳፋት ተፈጸመ ኢለ ተፈጸመ ካኺኑ ካባይ ናብዝ መጽ ክብር ንጎይታ ይኹን الناس جاء أبانا انتهي حلو يزبزلو أبانا سنتهي يكون مش أتي زتوهبنا نايمن فساو عالم بركة تتقمت نكون توهبنا كوي بقى لمنني دليني مش زقحكو انت غبر هو منفساو عالم كوي يخفت بمتن زقحكو حنايو نايمن فساو عالم حيلزي نابز مدري يمص مالتي ስለዚህ ጸሎት ናይ በሐቅ አብዛሕቲ ወሸለ ወይታ ኢየሱስ ይባረኩም ስለዚህ ታቃለይ ተሐሳበይ እንታይ ስለዚህ ምድሓን እግዚአብሔር እንታይ ግበሩ ረአዩ አሜን هو ነዚ ድማ በጸሎት በመጽለይ ምስ እግዚአብሔር በቃ ገጽ እግዚአብሔር በመድላይ እግዚአብሔር ወይ በነቢያት ገሩ ይከበኩም ቃል ወይ አውሽጦም ከዛረበኩም ወይ መዝሙር ከበኩም እዚ ናይ መንፈሳው ናይ እግዚአብሔር ዓለምሲ ስርዓቱ በቃ ስርዓቱ አሜን በቃ ንጸሊ ቃል መስመጸ ግን ተወዲኡሎ ማለት ንሱ በለ ኮነ ኮይ ዝብል ቃል ወብድሕሪው አይገድስኒ ሓወይ ኣብዝ ኩነታት ናይ 99 ብኸቢድ ከሎ በብኺያትና ንጸሊ ጎይታ ግን ድምጹ ቃል ይብኒ እንታይ ትብሉ መሰልኩ ቆሮንጦስ ዘላ ነሱ ካብ ክንድ ዘአክል ሞት አድሒኑና ይድሕነና አሎ ከድሕነናው እንትብል ቃል ንጹር ሰሚዕ ብድድ ኢለሽ ድሕኑሎ ኢለ ኣብ ኩናት ይዘሉ ኣብ ኩናት ኮይ 99 ገለ ሳልሳይ ወራራቲ ብድሕሪ ጸልየሉና ይፈልጥኒ ሳልሳይ ወራራቲ ዋላ خلو حسب ከይዱ መሰሉ ኖ ተቃል እንታይ ነይሩ ኢልኒ አድሕኑኒ ይድሕነና አሎ ከምአት ብላላ ጳውሎስ በላ ካብ ክንድ ዘአክል ሞት ተረዲና ጥራይ ንሕና ገጽ አምላኽ ደሊና ቃል ንቀበል እግዚአብሔር ጥራይ ከምዚ ይበለና እንበር ነገራት ተፈቲሃ አሜን ክብርና አምላኽ ይሁን ስለዚህ እድለኛታቲና አሜን እግዚአብሔር ዘአምላኹም ሰባቲና ኩሉ ዝኽእል አምላኽ አሜን ጸዊዕኻ ይዝገብር እግዚአብሔር ክብርና አምላኽ ይሁን ደውልና ወይታ መስኪና ክንወዲና